فيسبوك فيريفاي لمنታይ يጠቕመና ከመይ ጌርና ኸ ቬሪፋይ ንገብር? ሰላም ናይ ኣብ ዩቱብ ተኸታተልቲ ሰላምኩም ብዙሕ ትረፍ ይበል። እሺ ንምባርከስ ናይ ሎማዓንቲ ቪድዮ ከምታ ትሪእዋ ዘለኹም ፌስቡክ ቬሪፋይድ ከመይ ጌርና ንገብሮ እንታይ ኸ ጥቕምታት ኣለዎ ኢልኩም ዝሓተትኩምኒ ንሕትኹም መልሲ ሒዘልኩም መፅእ እኒአኹ ናፍታ ቪድዮ ክብለኩም እየ ሰናይ ምክትታል። ወይ ድማ ብዝያዳ ዝፍለጥ ማታ ቬሪፋይድ ሓደ ኣካውንቲ ትክክለኛ ሕጋዊ ምዃኑ ንምርግጋጽ ዝወሃብ ምልክት እዩ። እዚ ሰባትን ትካላትን ብዙሕ ረብሓታት ኣለዎ። ቀንዲ ጥቕምታቱ ፌስቡክ ቬሪፋይድ እዞም ስዑ እዮም። እምነትን ተኣማንነትን እቲ ሰማያዊ ምልክት እቲ ኣካውንቲ ብሓቂ ናይቲ ዝተጠቐሰ ሰብ ወይ ትካል ምዃኑ የረጋግጽ። እቲ ኣብ ጎኒ ፕሮፋይል ማለት ራይት ዘላ ዕንቆይቲ እዚ ድማ ንተኸተልቲ ኣብቲ ዝመሓላለፍ ሓበሬታ እምነት ንኽህልዎ ይገብር። ካብ ምጥውዋቕ ምኽልካል ሰባት ብሽምካ ወይ ብሽም ትካልካ ናይ ሓሶት ኣካውንቲ ማለት ፌክ ኣካውንቲ ከይኸፍቱ ይከላኸል። ፌስቡክ ንዓኻ ዝኣምሰሉ ኣካውንትታት ብንጥፈት ይከታተልን የወግድን እዩ። ዝያዳ ተራእይነት ቬሪፋይድ ዝኾነ ኣካውንትታት ኣብ ውፅኢት ዳህሰሳ ሰርች ሪዛልት ቀዲሞም ክመፁ ይኽእሉ እዮም። እዚ ድማ ሓደ ሰብ ብሽምካ ወይ ብስራሕኻ ክደልየካ ከሎ ብቐሊሉ ክረኽበካ ይሕግዝ። ብስምካ ሰርች ገይሩ ኣብ ላዕሊ ይረኽቦ ማለት እዩ። ቀጥታዊ ድጋፍ ዳይሬክት ሳፖርት ኣካውንትኻ ቬሪፋይድ እንተኾይኑ ፀገም ምስ ዘጋጥመካ ምስ ሰራሕተኛታት ፌስቡክ ማታ ብቐጥታ ንምዝርራብን ቁልጡፍ መልሲ ንምርካብን ዕድል ይህበካ። ዝደለኻዮ ሕቶታት ብዛዕባ ፌስቡክ ማለት እዩ ብቐጥታ ነዞም ማታ ሰራሕተኛታት ክትፅሕፈሎም ትኽእል ኢኻ ማለት እዩ። ቀጥታ እዮም ዝምልሱ ንሳቶም እውን ፍሉያት መሳርሕታት ከም ፍሉያት ስትራክተራት ንስቶሪታትን ሪልስን ስቶሪ ኤንድ ሪል ንዝኣመሰሉ ካልኦት ተጠቀምቲ ዘይረኸብዎ ኣገልግሎት ክትረክብ ትኽእል ኢኻ። ኣስተውዕል፣ ማታ ቬሪፋይድ ሕጂ ብክፍሊት ወርሓዊ ክፍሊት ብምኽፋል ዝርከብ ኣገልግሎት እዩ። ንምርግጋፅ መንነትካ ዝገልጽ ናይ መንግስቲ ወረቐት ከም ፓስፖርት ወይ መንነት ወረቐት የድልየካ። ብዛዕባ እንድሕር ቬሪፋይ ክንገብር ኮይና ማለት እዩ መጀመርያ ኣካውንት ክንመልኦ ኣለና። ኣካውንቲ ናይ ፌስቡክ ምስ መላእና ኢና ቬሪፋይ ክንገብር ንኽእል ማለት እዩ። እሺ ክቡራት ቤተሰብ ከመይ ጌርና ቬሪፋይ ከም ንገብር ከሪአኩም እየ። ያው ንዓኹም ቬሪፋይ ክትገብሩ ትደልዩ ማለት እዩ እምበር ኣነ እኳ ቬሪፋይ ክገብሮ ይደለኹን። ናብ ፕሮፋይልና ናይ ፌስቡክ ንኣቲ ናብ ፕሮፋይልና ናብ ፌስቡክና ንኣቲ እሞ ካብኡ ላብዛ ፕሮፋይል ንኣቲ ብድጋሚ ካብኡ ምልክት ክገብረልኩም ይሕጂ እውን ናብዚ ዳሽቦርድ ንብል ንኣቲ እሺ ካብኡ ናብዛ ፕሮፋይልና ንኣቲ ሕጂ እውን ምልክት ክገብረልኩም እየ ናብዚ ከምዚ ኣገርና እሞንና ከዓ ሓንቲ ግዜ ህዚ እዛ ማታ ቬሪፋይድ ትብል ኣብዚ እኒኣ ማለት እዩ። ክቡራት ኣሕዋተይ ኣብዚ እኒኣ ኣብዚ እኒኣ ረይዋ ማለት እዩ። ለኣናቲ ካብኡ ከምቲ ትሪእዎ ዘለኹም ማለት እዩ ረይዋ ናብ መጀመርያ ምልክት ክገብረልኩም እየ እሞ ረይዋ እዚ 3 ሲኣር ትብለኒላ ማለት እዩ ብናይ ስዑዲ። ኣብዚ ምልክት ክገብረልኩም እየ ኣብዚ ኣንሎክ ተኣሽሙ ልብል እኒኦ ማለት እዩ። እዛ ምልክት ገይረልኩም እኒኹ ኣንለክእ ካብኡ ረይዎ ማለት እዩ። እዚ ወርሓዊ ኢና ኣንሕና ኢና ንኸፍሎ ማለት እዩ። ኣንሕና ወርሓዊ ንኣብነት 45.99 ሲኣር ይብለና ኣሎ ማለት እዩ። ወርሓዊ ኣንሕና ክንከፍሎም ማለት እዩ። እዚኣ ክትፈልጥዋ ዝግባአኩም ናብ መጀመርያ እዩ 3 ቅርሺ ኢሉኒ ነይሩ እምበር ሕዚ ረይዎ 45.99 ኢሉኒ ልወርሒ ማለት እዩ። ሕዚ ምልክት ክገብረልኩም እየ ታሕቲ ኮንቲኒ ንብሎ ማለት እዩ። ከዚ ከምቲ ትሪእዎ ዘለኹም ማለት እዩ ናብ መጀመርያ ወርሒ 3 ቅርሺ ኢሉኒ ነይሩ ረይዎ እዚኣ እኒኣ 3 ሲኣር ኢሉኒ እኒኦ
ካብዚ ከዓ CTS ኢለን እንኦ ማለት እዩ ካርድ እንድሕር ዳ መሊአ ካርዲ ካብ ሻሪሓይ ማለት እዩ ክቆርፅ ረይዎ ኣፍታ ቀጻሊት ወርሒ ግን 45 ረይዋ ማለት እዩ ኣፍታ ቀጻሊት ወርሒ 45.99 እየ ክኸፍል ማለት እዩ ዘንያ ተቃረበ ነኸዚ 3 ቅርሺ ብቻ ኣብ ቀጻሊ ወርሒ ግን 45.99 ሲአር እዩ ማለት ስለዚ እዚ ለዋፀኩም እንድሕር ዳ ኮይኑ ወይ ፌስቡክ ምኽፋል ተጀሚሩኩም ኢኹም ዳ ቬሪፋይ ትገብርዎ እምበር ተቀዳዲምኩም ቬሪፋይ ኣይትገብርዎ ምክንያቱ ከይትኻስሩ ማለት እዩ ክቡራት ኣሕዋተይ ኣነ ኸዚ ክመልኦ ዓቕሚ ስለ ዘይብለይ ቬሪፋይ ክገብሮ ይኽእልን ካርድ እውን የብለይ ማለት እዩ ግን ክትመልኡ ትደልዩ ኣሕዋተይ ግን በቢዓዱ ከምቲ መጀመርያ ዝገለጽክልኩም በቢዓዱ ይፈላለዩ እዩ በቢ ዘለኹም ዓዲ ማለት እዩ እና ዝረዝሮ ከምዚኣ ጌርካ እያ ቬሪፋይ ትግበር ኸዚ ኣብዛ ሰብስክራይብ ልትብልኒ ትነኽእዋ እሞ ከምዚ ገይሩ ይቆርፅ ካብ ሻሪሓኹም ማለት እዩ ካብ ስልኪ ቁፅርኩም ካብ ሲም ካርድኩም ማለት እዩ እና ኣነ የብለይ ከምቲ ትሪእዎ ዘለኹም 00 ኢለ ኣሎ ጎግል ፕሌይ ማለት እዩ ምንም ባላንስ ዝበሃል የብለይ ካብ ተኣሽሙ ኢለ ክቆርፀ ይኽእል ማለት እዩ ካብ ሲም ካርዲ ብካርዲ እንድሕር ደሊኹም ከዓ ኣብዚ እኒአኩም ኣድ ካርድ ልብል ማለት እዩ ብሞባይል ተኣሽሙ ሞባይል ባንክ ትጥቀሙላ ካርዲ ቆርፅ ይኽእል እዩ ብሻሪሓ CTS ከዓ ረይዎ ለኣብነት ናይ ስዑዲ CTS ስላልኾነ ብእውን ክቆርፅ ይኽእል እዩ ማለት እዩ ክቡራት ኣሕዋተይ እዚ ብልደለኹም ወይኹም ትመልኡ ከምዚ ገይሩ ወርሓዊ ንስኹም ትኸፍልዎ ማለት እዩ ወርሓዊ እናኸፈልካ እዩ ቬሪፋይ ዝኸውን ግን ፌስቡክ ገና ምኽፋል ከይጀመረኩም ቬሪፋይ ኣይትግበሩ እያ ክብለኩም ዝደሊ ፌስቡክ ዝኻፍለኩም እንተኮይነ ግን ከምቲ መጀመርያ ዝገለጽክልኩም ኣዝዩ ጠቃሚ ስለዝኾነ ለፌስቡክ ቬሪፋይ ክትገብሩ ትኽእሉ ኢኹም ክቡራት ኣሕዋተይና ናይ ሎማዓንቲ ቪድዮ ከምታ ዝረእኹም ወያ ትመስል ሓድሽቲ ዝኾንኩም ሰብስክራይብ ላይክ ሸር እናገበርኩም ቤተሰብ ኩን ኢኹም ቤተሰብ ዝኾንኩም ደሞ ሼር እናገበርኩም ኣባራታትዑኒ እስካብ ብኻሊእ ቪድዮ ዝመፀኩም ሰላም ቀኒ